ሰላም ክቡራት ተኸታተልትና ሎም መዓልቲ ድማ ብዛዕባ ናምበር ሊስት ከምኡውን ብዛዕባ ቡለት ሊስት ዝበሃሉ ክንመሃሪና ማለት እዩ ከምዚ ኣብ ስክሪን ትሪእዎ ዘለኹም ዓይነታት ፀሓሕፋ እዚ 1 2 3 4 5 ኢልና ፅሒፍናዮ ዘለና ናምበሪንግ ሊስት ክበሃል ከሎ እዚ ብዶት ተፃሒፉ ዘሎ ድማ እቲ ቡለት ሊስት ተባሂሉ ዝፅዋዕ ማለት እዩ ሕጂ ከምዚ ዓይነታት ፀሓሕፋ ክንፅሕፍ ምስ እንደሊ ከመይ ጌርና ኢና ክንፅሕፍ ንኽእል ሎም መዓልቲ ክንመሃራ ኢና ማለት እዩ ሕራይ እምበኣር መጀመርታ ሓድሽ ፋይል ክንከፍት ኢና ድሊ ሓድሽ ዶክመንት ከፊትና ኣለና ሕጂ ናምበሪንግ ሊስት ኣብዚ ክንጥቀም እንድሕዳ ደሊና ኣብዛ ሆም ትብል ምስኣተና ትሪእዋ ኣለኹም እዛ ሆም ትብል ምስኣተና ኣብዚ ፓራግራፍ ዝብል ኣለና ማለት እዩ ኣብዚ ፓራግራፍ ብድሕሪኡ ኣብዚኣ እታ ናይ ቡለትስ ትብል ኦፕሽን ኣላትና ኣብዚ እንድሕዳ ኣቲና እቲ ቡለት ጌርና ክንፅሕፍ እንድሕደሊና እዩ ኣብዛ ጎና ከዓ እዛ ናይ ናምበሪንግ ትብል ኦፕሽን ኣላትና ማለት እዩ ኣብዚኣ ዳውን ኣሮ ጌርና ናይ ናምበሪንግ ፅሕፈታት ከዓ ክንፅሕፍ ንኽእል ኢና ማለት እዩ ሕጂ ብናምበሪንግ ንጀምር ኣብዚኣ ናይ ናምበሪንግ ክሊክ ክገብር እያነ ሕጂ ናናያ ዘላ ለሰይ ከምዚ ዓይነት ስታይል ንሕዳ ክጥቀም ደሊ ኣብዚኣ ክሊክ ክገብር ቁፅሪ ሓደ ኢሉ መፂን ኣሎ ኣብዚ ሕጂ ዝደልኽዎ ነገራት ክፅሕፍ ይኽእል ማለት እዩ ኦኬ ሽዑ ናብታ ካልእት መስመር ክሰግር እንድሕዳ ኮይነ ኢንተር ይሃርም ኣብ ኪቦርድ ኢንተር ምትፀወትኩ ናብ ቁጥሪ 2 ከዓ በዓላ ትኸይድ ማለት እዩ ኢንተር እንድሕዳ ሃሪመ ትሪእዎ ኣለኹም ከምዚ እናገበርኩ ናምበሪንግ ሊስት ክፅሕፍ ይኽእል እየ ማለት እዩ ክወፅእ እንድሕዳ ደሊኻ መልሰ ኢንተር ሃርም እታ ናምበሪንግ ሊስት ከም ዝተፅሒፋ ተወዲኣ ኣላ ማለት እዩ ሕጂ ካልእ ዓይነት ስታይል እንድሕዳ ክጥቀም ደሊኻ ብተመሳሳሊ ኣብዚኣ ኣቱ ሕጂ ኣቐዲምና እዚኣ ኢና ተጠቂምና ፀኒሕና ስለዚ ሪሰንትሊ ዩዝድ ናምበር ፎርማት ኢላ ኣብዚ ምፅያት ኣላ ከምዚ ዓይነት ጌርና ክንጥቀም ምስ ንደሊ ድማ ኣብዚ ክንመፅእ ንኽእል ኢና ኣብዚ ትሪእዎ ኣለኹም መሊሰ ኢንተር ሃርም ከምዚ እናገበርኩ ከዓ እቲ ስታይል ከዓ ትሪእዎ ከም ዘለኹም ከዓ 1 2 3 እናበለ ብራኬት ዘለዎ ዓይነት ስታይል ከዓ ይመፅእ ኣሎ ማለት እዩ ራይ ቀፂልና ድማ ካልእ ዓይነት ስታይል እንድሕዳ ደሊና ከዓ ለሰይ ብሮማን ናምበር 1 2 3 እናበለ ክኸይድ እንድሕዳ ደሊና ከዓ ኣብዚ ክንፀቀም ንኽእል ኢና ኣብዚ ከዓ ብተመሳሳሊ ንፅሕፍ ኢንተር ንሃርም ከምዚ እናበልና ከዓ ክንከይድ ንኽእል ኢና ማለት እዩ ሕጂ ዝደለኹም ዓይነት ናይ ናምበሪንግ ፎርማት ብከምዚ መልክዕ ጌርኩም ክፅሕፍዎ ትኽእሉ ኢኹም ከምኡውን ናይ ኤቢሲዲ ከዓ ኣለኩም ኣብዚ እንድሕዳ ደሊኻ ብኤቢሲዲ እንድሕዳ ጌርካ ክፅሕፍ ደሊኻ ከዓ ኣብዚ ከተምፅእ ትኽእል ኢኻ ማለት እዩ ሕጂ ካብዚ መሊስኩም ዝደለኹሞ ለሰይ እዚኣ ከርእየኩም ትሪእዎ ኣለኹም ከምዚ እናበለ ናይ ናምበሪንግ ፎርማት ብከምዚ መልክዕ ጌርና ክንፅሕፎ ንኽእል ኢና ማለት እዩ እንተ ደኣ ኣብዚ ናምበሪንግ ፎርማት ሕጂ ዋን ኢልና ሓደ ነገር ምፅሓፍና እቲ ኣብ ትሕቲኡ ዘሎ ከዓ እቱ ክብለልና እንድሕዳ ደሊና እንታይ ክንጥቀም ንኽእል ኢና ኣብዚኣ ሃይለ ትብል ዘላ ንኣብነት ታብ ኣብታ ናተይ ኪቦርድ ታብ እንድሕዳ ሃሪመ ናብ ሓደ እቱ ትብለለይ ማለት እዩ ትሪእዎ ኣለኹም ካልእ ዓይነት ናምበሪንግ ሊስት ኣብዚ ክሰርሕ ይኽእል እየ ማለት እዩ ሕጂ ኣብዚኣ ድሕሪኣ ክሊክ ጌርኻ መሊሰ ኢንተር እንድሕዳ ሃሪመ እቲ ናምበሪንግ ሊስት ናበይ ነጢሩ ኣሎ ትሪእዎ ከም ዘለኹም ኤ ኢሉ ቢ ኢሉ ካልእ ውሽጣዊ ናምበሪንግ ሊስት ይሰርሕ ኣለኹ ማለት እዩ ኦኬ ሕጂ ከምዚ ጌርና ከዓኒ ዝኾነ ከምዚ እናገበርና ከዓ ክንፅሕፍ ንኽእል ኢና ማለት እዩ ሕጂ እንድሕዳ ክምለስ ደልየ ከዓ ካብዛ ዲ ዘላሲ እዛ ዲ ኣይደለኽዋን ዘለኹ ስለዚ ኣብዚኣ ቁጥሪ 2 ኢለ እንድሕዳ ክቐፅል ደልየ ከዓ ሽፍት ፀቒጠ ታብ ይሃርም ማለት እዩ ትሪእዎ ኣለኹም ሽፍት ፀቒጠ ታብ እንድሕዳ ፀቒጠ ካብዚ ፀጋም ተመሊሳ ኣላ ማለት እዩ ደን ኣብዚኣ እታ ኣማን ትብል ነበረት ናብ ቁጥሪ 3 ጌራታ እዚኣ ከዓ ናብ ቁጥሪ 2 ኮይና ኣላ ማለት እዩ ኣብዚ ከዓ ካልእ ኢለ ክፅሕፍ ይኽእል እቲ ናምበሪንግ ሊስት እና ወሰኸ እዩ ዝኸይድ ማለት እዩ ትሪእዎ ኣለኹም ሕጂ ከምዚ እናገበረ ይኸይድ ኣሎ ማለት እዩ ኣብዚ ኢንተር እናፀወትኩ ክኸይድ ከለኹ እቲ ቁፅሪ እናወሰኸ ይኸይድ ማለት እዩ ሕጂ ኣብዚ ምስ በፃሕኩ ከዓኒ ካልእ ተወሳኺ ውሽጣዊ ዝኾነ ናምበሪንግ ሊስት እንድሕዳ ክፈጥር ደሊ ታብ ይሃርም ማለት እዩ ታብ ምስ ሃርምኩ ሕጂ እቲ ናምበሪንግ ሊስት ባዕሉ እዩ ዝመዓራርይ ኣብዚኣ ኤ ኢለ ከዓኒ ካልእ ክፅሕፍ ይኽእል እየ ማለት እዩ ኦኬ ከምዚ እናገበርካ ክትከይድ ትኽእል ኢኻ ኣብ ትሕቲ እዛ ሲ ዘላ ከዓ
ካልእ ውሽጣዊ ናምበሪንግ ሊስት ክፈጥር እንድሕዳ ደሊኻ መሊሰ ታብ ይሃርም ማለት እዩ ኦኬ እዛ ታብ ዝብለኩም ዘለኹ ኣብቲ ኪቦርድኩም ክትርእይዋ ኢኹም ማለት እዩ ብፀጋማይ ወገን ኦኬ እጂ ኣብ ታብ ኢሉ ተጻሒፉ ኣሎ ኣብ ናትኩም ወይ ኣሮው ምልክት ክጸንሓኩም ወይ ገለ ልዕልታ ካፕስ ሎክ ዘላ እያታ ታብ ዝብለኩም ዘለኹ ማለት እዩ ድሕዳ ካብዚኣ ክትምለሱ ደሊኹም ከዓኒ ሽፍት ጻይትኩም ታብ ትሃርሙ ማለት እዩ ሽፍት ጻይት ሒዝካስ ታብ እንድሕዳ ሃሪምካ ከዓኒ ካብ የማን ንጸጋም ትምለስ ማለት እዩ ሕጂ ኣብዚኣ ነታብ ሃሪመ ኣለኹ ኣብዚ ከዓኒ ካልእ ነገር ከዓ ክጽሕፍ እየ ማለት እዩ ኦኬ let's say جي تحتزي أرحانهم زول زلوا خاني كل نحدا نوش تاعتي خا إندن تجير نحدا كتصحف دلي خا مليسة تاب كهرم خليه مالي تاب سهرمكو ستايل كاتري ولا هم بعلا هجي استفل عليه تقول لازم A B C تتكلم عزوج تمساتنا خا أنا رومان نمبر تتكلم عزوج تمساتنا خا 1 2 3 نمبرين تتكلم على مالتي هجي زو كله ناي نمبرين فورمات كوينو جن ناوشتي إندن تناجبر كخت أدخلها خاني كلا عينت النمبرين فورمات تتكلم مالتي شابي كالي لفت صحيح خلي هون كم زلنا جوكو صحيح خلي مالتي اوكي جي وي سبيس كتار مدخل لهم هيك انترنت هارينكم حل لاين هاتنطر تريو الله قدر 3 نطير الله جي انتر سلا هارمكي مالتي لحد أبزيا سبيس تراين ده هاري مجن تريو اللهم تيا ملت تخون تصحفت نبتي نيو لاين جن أيتنطرنا مالتي أجي كم تناقبرنا ناوشتي ناخذنا آخر نصحف نخلينا تي نمبرين ليست مالتي جزء فورمات زي ناي نمبرين ليست لنا نتسوق أخوينو أبزي كم زدرانايو زدلهم معايا ناي نمبرين فورمات تصحفو دحريو أوشت نعطون تصحفو تدلين لحد أخوانكم كاني بالتاب ناتتكمكم تصحفو تقوليهم هذا كتمل سو دليكم نابز خار أيوه جنا عملت نزيعة إذا بناتاني لا أطرح هذا اللام إذا حيلت وزل لا أطرح تنحر قبل هذا ليه simply أبتا أبزع المياه تكرسر كليك مسكوبركو shift tab نحدها صغيرة نتساقم تملس مالتي كال نمبرين ليست خون مالتي بتمساس علي أبزع خار أيوه مزاري تاسب زلا تحت زانو إل تبزلا هم تعند هذا ليه ناي بي كتوصلها shift صغيرة tab نحدها هاريمة نابز تملس هذا ماليسن حتى الشفت صايت تاب هاري مخاني نابوزر حمشت من الاسم عليك نافتزنا برتخ ملسان حتى دليخا تاب يهرم كم زي انا جو خاني كم عراري هو يخلي مالتي سلازي ازي نمبرين ليست ويد ما نمبرين اللي نسوعو نغري مالتي حراين بار صبو حجي دماني بزعبا بولت كنمهارينا حدش دوكمنت كخفته حراين بزعبا بولت كنمار كلنا خا تمساسالي يتسرح جن اكن قطرتات زهون و اي بي سي دي زهون بخمس عينت تريو زلهم بولتين ناتتكمنا نسرح مالتي جلسي ابزا بولت سناصحفكم نحدا تكملي ابزاتي لسي زيان نحدا مريسه تريو لهم كمزي غيرنا نصحف نخلينا مالتي انتر نهارمكو نتحت خير خليه مالتي اجي اب تحت توميتو دما نحدا اتو الى تصحف دلي خالق نجر ابزي ماليسه تاب نحدا هاريمتري ولهم بولت ليست كال عينت بولت ليست سمصالي ابزي خاني زخون خالق نجر كتصحف يخيل مالتي كم زناغوكو سبيس بار نحدا هاريمه او ولا تقصل مالتي انتر نحدا هاريمه خا حدش يمص مالتي عندش بولت ليست كريت قبر مالتي نحدا وش تخاطر لي خا تاب يهرم تاب مسارم خاطر ولا مجيت بولت ليست معلو نتقايره يخيدالو مالتي ابزاتي خاني شخونا خا تصحف يخيل مالتي مالسه بزاكال بولت ليست نحدا كريت قبر لي خا تاب يتسقط مالتي حج كم زنا قبركا كتقصل تخلي خا مالتي هداخم لسه لهم كاس سيمبل انتر ولا نحدا هاريمكم كمان سكم يخلي ويدما شيفت تاب كتسقط تخلي خا مالتي وي انتر ويدما شيفت تاب ناصاتكا كتملس كات تخلي خا مالتي كال ابزي بزحات عينت ناي نمبرين ليست فورمات አለው ካብዝ መሪጽኩም ከጀምሩ ትخوليخ ማለት ነው አመት ያን አዳ መሪጽካ ከምዝ አይነት ነምበሪንግ
سوري بولت ليست كتكام تخليها مالتي اوكي هذه هذا كي تخليها ابزخ اماليسكا خالق تمارس نحط عليها لسه زي عند حتى هنقبر علينا ويزي عند حتى خاف تمارس تخليها مالتي قديت ايكونن بتناتو تراي كتكيد مالتي بنات كاون نمارس كاف تكيد تخليها تي تدليو فورمات مالتي كم زنا قبركا صعب تخليها مالتي نبزم صدها توصل نحتاج لها خاني الشفت تاب نصات كخانه الحديث كتمس تخليها مالتي جي خمس زنا قبركا زخون عينت بولت ليست كريت تقبرو تخولي خو مالتي جابز لكم already defined زخون بولتس كابجيم تقوموا تخوليهم نايب عليهم بولت نهداتهم تدليهم كابز define new بولت زبلالو كابزين عملت السيمبل اتيهم ويسالي تقوموا تخوليهم بعلهم كها هابزي مريضكم كسرحوا تخوليهم مالتي جانا سيمبل مريض اللهو كابزي سيمبل لسي زي اخم بولت نحد اخطقمل ادله ወይ ድማ ዛና ነፋሪት ስእሊ ንርካም ቡለት ክትከመላ ደሊ ኣብዚ ከተዋ ኸለ ኣብዚ ኦኬ ይብል ማለት ትሪዋልኹ እንጂ ዛና ነፋሪት ስእሊ ከም ቡለት ክትከመላ ይኽእል እየ ማለት እዩ ኣብዚ ዝኾነ ኢና ፀናይና ትሪዋልኹም ሕጂ ናይ ባዕልኹም ከዓ ዲፋይን ክትገብሩ ትኽእሉ ኢኹም ማለት ግዴታ ኣይኮነን በቲ ዘሎ ጥራይ ክትጥቀም ስለዚህ ብዛዕባ ናምበሪንግ ኤንድ ቡለት ሊስት እዚኣ ትመስል ባዕልኹም ተለማመድዎ እዚ ፈትንዎ ፕራክቲስ ሜክስ ፐርፌክት ስለዚህ ባዕልኹም እናፈታተንኩም ታብ እናገበርኩም እናኣተኹም ሽፍት ታብ እናተጠቀምኩም ኢንተር ስፔስ ባር እናተጠቀምኩም